እቲ ዘውፅኦ ምስጢር ሕጂ እዚ ኣነ ዝዛረቦ ኣነን ኣነን ክሕተተሉ እየ። ተረዲእኩም ዶ? ሰላም ኩልኹም ተጋሩ እንድ ኤርትራውያን ማለት እዩ። ብውሽጢ መስመር ደዊልኩም ብምልእኹም ኣጆኺ ምናምን ዝበልኩምኒ፣ ዝደወልኩምለይ ዋላ ቴክስት ጸሓፍኩምለይ ብውሽጢ መሰጅ ካብ ልበይ ከመስግነኩም ይደሊ ብመጀመርታ። ኣነ ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። ሰላም ሰላም ፋሚልየን፣ ሰላምኩም ይብዛሕ ብዝሕ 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 ዝሕ ይበል። ያው እዚ ሳሚ ሪያክት እዩ። ሎማዓንቲ ለለ ቀውጥና ደስ በሃሎ ዝኾኑ ቪድዮታት ሒዘ መፅየ እኒኹ። መጀመርታ ግን ሰብስክራይብ እናገበርኩም ፍቕርኩም ሓገዝኩም ስለ ተርእዩኒ ኣለኹም ብጣዕሚ እየ ለመስግን። ያው ኣብ ሓፂር ግዜ 200 ሰብስክራይበር ኢለ በፂሐ እኒኹ። ገና ኢና፣ ገና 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 ኢና ኔና። ግን ኸዝለ ሓገዝኩም ኣይፈለየኒ። ይኣምን እየ 1000 ሰብስክራይበር ኣብ ሓፂር ግዜ ከም ተእትዩኒ። ኩለኹም እዚ ቪድዮ እዚ ትርእይዎ ሰብስክራይብ እና ላይክ እናገበርኩም ምብርትታዕኩም ሓገዝኩም ኣይፈለየኒ። ምእንታን ካብ ዝለሓሹ ሓሪፋት ሓሪፋት ስራሕቲ ከምፅእ ማለት እዩ። ግን ኸዚ ላብ ቪድዮታትና ንእተ። እሺ ፋሚሊ፣ በቲ ፈላማይ ዝኾነ ቪድዮና ንቐፅል። ሰላም ኩልኹም ተጋሩ እንድ ኤርትራውያን ማለት እዩ። ብውሽጢ መስመር ደዊልኩም ብምልእኹም ኣጆኺ ምናምን ዝበልኩምኒ፣ ዝደወልኩምለይ ዋላ ቴክስት ጸሓፍኩምለይ ብውሽጢ መሰጅ ካብ ልበይ ከመስግነኩም ይደሊ ብመጀመርታ። ደሓን እየ ኣምላኽ ይመስገን። ከምቲ ዝሓሰብዎ ንሳቶም ኣይኮነን፣ እግዚኣብሔር ይመስገን። ቀልጢፎም ፖላዊስ ናይ ጀርመን በጺሖምለይ እዮም። ኣብቲ ከባቢ ዝነበሩ ሰባት እውን ቀልጢፎም ፖሊስ ደዊሎም ክወቕዑኒ ገለ ምስ ረኣይዎም ፖሊስ ስለ ዝደወሉ በጺሖምለይ እዮም። ግን እንታይ እስከ ኣብዚ ሕዚ ሰዓት ማለት እዩ ዝተዓዘብኮ ነገር ተሃለወስ እቲ ጸላኢኻ ዘይኮነ ቀዲሙ ዘጥቅዓካ እቲ ናተይ ፈታዊ እዩ ትብሎ ሰብ እዩ። እና በጃኹም ፕሊስ በቃ ግደፉኒ ክነብር፣ ንዓይስ ግደፉኒ በቃ። ኣነ ሓንቲ ተራ ሰብ እየ። ንህዝቢ ትግራይ ዝውክል ሰብ ኣይኮንኩን ኣነ። ህዝቢ ትግራይ ኣብ ገዛ ክፅሪፍኪ ኣፅሪፍክና ምናምን ገለገለ ኢልካ ሰብ ኣሊኽኩም ንዓይ ክተፈራርሑኒ እሞ ምስ ጓለይ ከለኹ ማለት እዩ። ኣነ ኣደ በቃ ንጓለይ ክነብረላ ግደፉኒ። ኢደይ ሂብን እየ፣ በታ ዘለትኒ ዓቕሚ ክቃለስ እየ። ግን ተኽኢልኩም በቃ ግደፉኒ፣ ካብ ህይወተይ ውፁ። በቃ ኣነ ተራ ሰብ እየ፣ ንህዝቢ ትግራይ ዝውክል ሰብ ኣይኮንኩን። ኣብ በይነይ ከይከውን እኳስ ኣብ ቅድሚ ጓለይ ኮ መፂኹም ክተፈራርሑኒ ገለገለ ብጣዕሚ ከቢድ እዩ። እና በቃ ግደፉኒ ንጓለይ ክነብረላ ማለት እዩ። እና በቃ ፕሊስ ወላ ሓንቲ ካሊእ ክብል ኣይክእልን እየ። ኣድኖ ደሓን ካብቶም ሰለስተ ሓደ ሰብ ተታሒዙ ኣሎ እንድዩ። እቶም ተጨነቕኩም ማለት እዩ እነግረኩም። ደሓን ፖሊስ ሒዝዎ ኣሎ እቲ ነገራት እውን። ደሓን ፖሊስ ናይ ጀርመን ከዓ ኩልኩም ትፈልጥዎ ኢኹም። ኣይኮን ጓል ኣንስተይቲ ተተንኪፋሲ ወዲ ተባዕታይ ዘይትንከፈሉ ዓዲ ኢና ዘለና መሲልኩም ንስኻትኩም። ብገንዘብ ዲ ብገለ ዲ ብገለ ገለ ብዙሕ ነገር ፅዒርኩም፣ ግን ኣምላኽ ሒዙ ዝጓዓዝ ሰብ ግን ወላ ሓንቲ ይከውንን እዩ። እና ግን በቃ ሓንቲ ነገር ክብሎ ዝደሊ ተሃለወ ግን ኣቱንቶም ኣብ ጎነይ ዝፀናሕኩም 2 ሰዓት 3 ሰዓት ሙሉእ ካብ ልበይ ከመስግነኩም ይደሊ ማለት እዩ። እሺ ቤተሰብ፣ ላብ ልቕፅል ቪድዮና ንእቶ። እቲ ዘውፅኦ ምስጢር ሕጂ እዚ ኣነ ዝዛረቦ ኣነን ኣነን ክሕተተሉ እየ። ተረዲእኩም ዶ? ግልፂ ክኾነልኩም ማለት እዩ። እዚ ኣነ ዝዛረቦ ቃላት ንሓደ ሓደ ነገር ንኽትሰርሕ ኢልካ እቲ ኣብ ጎኒ ሃገሩን ህዝቡን ሕርኽርኽ ክብሎ ከሎ ሞኒካ ከዓ ስቕ ስለ ዘይትብል እዛ ሕጂ ዝዛረባ ቃል ካብ ልሳነይ ትወፅእ ኣላ። ገፀይ ከፊተ እየ ዝዛረባ ዘለኹ። ንዓይን ንዓይን ትምልከት፣ ኣነ ከዓ ሕተተላ። ነዚ ኣብዚ ኮፍ ኢሉ ዝርእየኒ ኣባል ራብዓይ ግንባር ኣብ ግዜ ፅንኩር ኩነታት ኣብ ጎኒ ሃገሩን ህዝቡን ብገንዘቡ ድዩ ብሞራሉ ድዩ ብኩሉ ነገራቱ ኣብ ጎኒ ሃገሩን ህዝቡን ኮይኑ ኣንፃር እዞም ሕጂ ከዳዓት ኮይኖም ዘለዉ ብክልቲኡ ዋጋ ዘኽፈሉና ገረብ ብሓኽላ እዮም ዝሰርሑ ዘለዉ። ተረዲእኩም ዶ? ገረብ ብሓኽላ። ምክንያቱ ኣብቲ ትማሊ ትማሊ ዋጋ ከፊልና ኢና። ኣኽፊሎምና እዮም። ኣኽፊሎምና እዮም። ሕጂ መንግስቲ ንዓኹም ዝረስዓኩም፣ ንዓኹም ረሲዑ ምስዞም ወኻሩ እዚኦም ዝሰርሕ ዘሎ ተመሲልኩም ኣይኮነን። ከምኡ ኣይኮነን። ከምኡ ኣይኮነን። እዚ ስራሕ ፅምዶ እዚ ሕጂ ንኸዳዓትን ከዳዓትን ጥራይ ትምልከት። ኣነ ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። ይደዋወል እየ። ካልኦት ሓለፍቲ እውን ኣለዉ ንዓይ ዝረኽቡኒ። ርክብ ኣለኒ ምስ ውሽጢ ዓዲ ወላ ኣብ ደገ ዘለዉ። ምስኦም እየ ከዓ ዝሰርሕ፣ ምስኦም እየ ከዓ ዝመውት። ኣብ ቀረባ ግዜ ከዓ ዓዲ ከይደ ከርእየኩም እየ፣ ኤርትራ ውሽጢ ኣትየ ከርእየኩም እየ። ስለዚ መን እዩ ገበነኛ? ህግደፍ ድዩ ቀታሊ? ደንበ ሸምበለል ዲኹም ቀተልቲ ከዓ ክንርኢ ኢና። ህግደፍ ቀታሊ ተኮይኑ ንዓይ ክቐትለኒ። ንስኻትኩም ኦሬዲ ቀቲልኩምን ኢኹም ንዓይ። ኣነ ብኣኻትኩም ተቐቲለ ሞይተ ተቐቢረ ዝተሳእኩ ሰብ እየ። ህግደፍ ቀታሊ ተኮይኑ ሃፍቲ ዓዲ ምስ ደቀይ ክቐትለኒ። Thank you so much. እዚ ሰብ ሰኣነ ሰብ ዝበሃል ሓውና ምሩኽ ኮይኑ እዩ ምስ ኣወል ዝዛረብ ነይሩ። ምሩኽ ንኢትዮጵያ ኣዋሪድዋ፣ ንትግራይ ኣዋሪድዋ፣ ንጌታቸው ኣዋሪድዎ፣ ንጻድቃን ኣዋሪድዎ፣ መድህን ኣዋሪድዋ፣ ኣሕዋቱ፣ ደቂ ጋንትኡ፣ ኣሃድኡ፣ ደቂ ብሄሩ ዘዋርድ ዝተማረኸ ጥራይ። ዝተማረኸ ከማን ክብለካሲ ትራማ ስለ ዘለዎ፣ ስንባደ ስለ ዘለዎ። በቃ። ብዘይ ኩናት ዝተማረኸ ዓዱ ዘዋርድ እዚ ሓውና እዚ ጥራይ። ናይ ፓርትነርሺፕ መንፈስ ኣይኮነን ነይሩ ኣብ መንጎ ክልቲኦም። ኣወል ኢሳያስ ኣይተንከፈ፣ ሻዕብያ ኣይተንከፈ፣ ኤርትራ ኣይተንከፈ፣ ወላ ሓንቲ ኣይተንከፈ። ዓዱ ዘዋርድ ዝነበረ መን እዩ? እዚ ሓውና እዩ። መን ተዛረብ ኢልዎ ድዩ ብዛዕባ ኢትዮጵያ? መን ተዛረብ ኢልዎ ድዩ ብዛዕባ ጌታቸው? መወዳእታ መዓልቲ እኮ ጌታቸው ሓዉ እዩ። መወዳእታ መዓልቲ እኮ ጻድቃን ሓዉ ኣቡኡ እኮ እዩ። መን እዩ ኣወል? እንታይ ኢኻ ስድራኻ ከተዋርድ ፍቓደኛ ትኸውን? ንዛይ ተጸይቕካ ተተማሪኻ። ሰብ ኣወልን ሰብ ሰኣንን ዝጻመዱ ዘለዉ እዩ ዝመስሉ። ናይ ምሩኽን ናይ ማራኽን ርክብ እዩ ነይሩ። ኢሳያስ ይሓግዙና ይጻመዱ እውን ኣይኮነን ዝበለ። እዚ ክንህብ፣ እዚ ከዓ ሃቡና እውን ኣይኮነን ዝበለ። ይሓግዙና። እንታይ ማለት እዩ እዚ? በቃ ተንበርኪኽና ኣለና እዩ። ናይ ክልቲኦም ኢንተርቪው ደጊምካ ስማዕ። ብርሃነ ምሩኽ እዩ። ብዛዕባ ዓዱ፣ ብዛዕባ መረበቱ፣ ብዛዕባ ውሽጡ፣ ብዛዕባ ደቂ ዓዱ ይዛረብ ነይሩ። በቃ እንድዒ መን ጠዊቑ? መቸም ካብ ስታዩ ይሰውረና፣ ድሕሪ ቁሩብ ግዜ ክናወፅ እዩ፣ ክናወፅ እውን ጀሚሩ ኣሎ። ስለዚ ሕጂ እቲ ካልእ ኣወል ዘምፅኦ 30 ዝኾኑ ኣክቲቪስታት ተመዝጊቦም ኣለዉ ኢሎም። ንኤርትራ ክኣትዉ ወይ ነቲ ፅምዶ ተቐቢሎምዎ ይብል ኣሎ። ኦኬ። እዞም ኣሕዋትና እዚኦም መግዛእቲ እዮም ተቐቢሎም ዘለዉ፣ ባርነት እዮም ተቐቢሎም ዘለዉ፣ ሰራሕተኛታት ሻዕብያ ክኾኑ እዮም ተመዝጊቦም። ሰብ ነሽነሽ ገለ ተበለካስ ሰብ ክትዝንጥል፣ ንብረት ሰብ ከምዚ ጌርካ ክትሕስብ መሰል ኣለካ ማለት ኣይኮነን። ነሽነሽ ሓደ ወዲ ስሪላንካ እዩ። ኣብ ኤርትራ ተጸጊዑ ዓብዩ፣ ምስ ስድራ ቤቱ ተሰዲዶም መጺኦም ካብ ቤንግላዴሽ። ሕጂ ንዓና ኤርትራውያን ክዝንጥለና እዩ ይደሊ ዘሎ። ከምዚ ጌርካ ክትጸርፈኒ፣ ከምዚ ጌርካ ክትዝንጥለኒ መሰል የብልካን። ኣነ ኸኣ ኣየፍቅደልካን እየ። ንሕና ኩላትና ኢድን ጓንትን ኮይንና ናብ ቤት ፍርዲ ክንኸይድ ኣለና። ብቅድሚ ሕጂ ሃማ ሲልቫና ተዛሪባ ነይራ። ነሽነሽ ከምዚ ገይሩ ብዘይ ፍቃደይ ናይቲ ፒክቸር ገይሩ ከምዚ ይዛረብ ኣሎ። ኣነ ኸኣ ኦረዲ ከሲሰ ኣለኹ። ስለዚ ነዚ ወዲ ቤንግላዴሽ ከመይ ጌርና ካብ ኤርትራ ንባርሮ ወይ ናብ ትግራይ ንሰጎ? በቃ እቶም ተጋሩ ይፈትውዎ እዮም፣ ኣብኡ ተጸጊዑ ይነብር። ዘይኮይኑ ናብ ቤንግላዴሽ ክምለስ ኣለዎ በቃ። ሜቢ ከምኡ ኮይኑ ተረዲኡካ ከይኮን ሰብ ነሽነሽ ገለ ተበለካስ ከምኡ ክገብር ይኽእል እየ ገለ። ኣነ በዛ ነብሰይ ክትጸርፈኒ ኣየፍቅደልካን እየ። ንሕና ግን ንፈቕደሉ ኢና። ንቐጽል ቤተሰብ። ኣዝግነኒ ብብርቱኳን ኣታ ቱኳን። ኣዝግንኒ ብጋብያ ንሱስ ንሩፍታ መድያ። ኣዝግነኒ ኣዝግነኒ ብሓደ ኩላኩም ሓደ። ኣዝግንኒ ብተኽላይ ንስኽን ከላይ። ኣዝግነኒ ብዝግኒ ወሪድኒ። ኣዝግንኒ ኣዝግንኒ ብመርሃዊት ሓሳዊ። እጽሊ ኣለኹ። ሜሮን ኣገልጋሊ ኣምላኽ ክትከውን እጽልየልካ ኣለኹ። ሜሮን ናይ እግዚኣብሔር ኣገልጋሊ ኮይንካ ዕድሜኻ ክትውድእ ይጽልየልካ ኣለኹ። ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ እግዚኣብሔር ካብ ሎሚ ንደሓር ብቕባት ክቐብኣካ እጽልየልካ ኣለኹ። ሃሌሉያ። ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ኣብ ኣንደበትካ ቃል ኣምላኽ ይገጠም እብል ኣለኹ ብሽም የሱስ። ኣሜን። ብሽም የሱስ ክርስቶስ ስም። እምነት ኣብ ውሽጥኻ ክኣቱ እጽሊ ኣለኹ። ኣሜን በል። ኣሜን፣ ኣሜን። ብጎይታ ብኢየሱስ ክርስቶስ ንኣምላኽ ጥራይ ክትነብር እግዚኣብሔር ክረድኣካ እጽሊ ኣለኹ። ኣሜን። ስምዓኒ፣ ሜራ ሓወይ፣ ኣነ ብሓቂ እየ ዝብለካ ኣለኹ። ማለተይ ኮይኑ ኣብ ገዛይ ወላ ድሕሪ ሕጂ ክጽልየልካ እየ። በቃ ምሻሎ እግዚኣብሔር ሲ ንሊድያስ ልባ ከፈተላ ኣብልና። ልብኻ ክኸፍተልካ በቃ ምሽ ኣሎ። ከመይ በጃኻ መውጊ ሓወይ፣ ሶሪ። ሊድያ ትበሃል ካብኣ ከለኻሲ ምላእ ኣቢልካ ንሊድያ ልባ ይኽፈተላ ጥራሕ ዘይኮነስ ንሊድያ ድማ ኣፍ ልባ ብኹላ ምላእ ኣቢልካ እታ መጎ ኣብኣ እንዲኻ ተርድዓ ኮንካ። ቁሩብ ንቆልዓሲ ለካ ሌካ ህብ ኣቢልካ ጥምር ኣቢልካ እኮ እዩ። ከመይ ንሊድያ? ሊድያ መጽሓፍ ንሊድያ ሳቡ ኮላስ ናብኡ ዕንብ ትበል። ሊድያ ትበሃል ድማ ጥር በለት ናብኡ ዝልል ኢላሲ፣ ዋ፣ ጠፊእካ። ደሓን፣ ባይ ዘ ወይ፣ ኣነ ሜሪ ሓወይ፣ ክጽሊ። ይቕሬታ ግበሩሎም። ብልቦም ኣይኮኑን፣ ሰይጣን እዩ ሰሪርዎም። ኣብ ልዕሊኹም ዝወሪዱ ዘሎ ግፍዒ ኣብ ማንም ክወርድ ኣይደልዮን። ህዝቢ ትግራይ ይቕሬታ ግበሩሎም ኣሕዋተይ። ብናተይ ሶሻል ሚድያ ብወግዒ የመሓላልፎ ኣለኹ። ኩሉ ትግራዋይ ክሰምዕ፣ ኩሉ ኤርትራዊ ይቕሬታ ይሕተት። ኣሕዋትና እዮም ዝገብርዎ፣ የሕዋትና እዮም። ድስትን ኩስኩስትን ከይኣክል ህይወት ንጹሃት ንኽውሰድ ስለ ዝኣዘዝኩም ብስም ህዝቢ ኤርትራ፣ ምናልባት ሓቅኹም ኣቦኹምን ኣዲኹምን ኣብ ኤርትራ ዘይብልኩም፣ ደቅኹም ዘይብሉ፣ ኣሕዋት ዘይብልኩም፣ ተመሊስኩም ኣሕዋት። ሕዚ እውን ቤተሰብ ሰብስክራይብ እናገበርኩም እዚ ቪድዮ ቀጽልዎ። ዳይላ ቪድዮታትና ንቐጽል። ካባኻ ካብ ዝፍለ ኣይጠዓመንን። ምሳኻ ከለኹ ጠምየ ይፈልጥ፣ ጸሚአ ይፈልጥ። ኣጣል ሂብካኒ፣ ድኳን ዶ ክገብረልካ ኢልካኒ። እንታይ ከ ገበርካለይ? እሱ ደኣ እሞ፣ እ? እሱ ደኣ እሞ ሎቕማጽ ኮይነ፣ ሓሳዊ ኮይነ፣ ኣብዚ ሓደ ክልተ ሰባት ኣታሊሎምኒ ገለ እምበር፣ እሱ ደኣ እንታይ ወጻካ? እሱ፣ እ? ንዓኻ ካብ ጠልም እኳ ንዓይ ዓለም ጠሊማትኒ። እሱ፣ ኣነ ምሳኻ ክዕረቕ እየ ዝደሊ። ምሳኻ ሕሸኒ። ምሽ ቃል ኣቲኻለይ? ዝበልካ እንተበልኩም፣ ኣይገድፈኩምኒ። ደቀይ ኢኹም ኢልካና፣ ምሽ ኣኼባ ጌርካ ሓደ መዓልቲ፣ ምሽ መጺእካ ኔርካ፣ ምሽ ኣኪብካና፣ ምሽ ተዛሪብካና። Where are you? Come to me. Come ብለካ ኣለኹ። ኣነ እየ። ዋ። You forget me? ዋ! እንታይ ኢልካና ንሓና? ገንዘብ ትበና ከለኻ። ኣጆኹም። እዋይ ቀደዳ። ኣብዚ ደኸኒ ኢኻ ቦለለል። ንቐጽል ዝሮ ዝሮ። ባሕሪ ክህብ እየ ዝብል ኣሎ ኣብዚ ቃል እዚ? ኣለዎ። ብደንቢ ኣለዎ። ኣነ ዲስፕሌይ How is it possible? ኖ፣ እሞ ናይ ምርዳእ ሽግር ኣሎ ኣብዚ። ጽናሕ፣ ሓንሳብ ክትንትነልካ፣ እንታይ ከም እትብል እሞ ክነግረካ፣ ኮንቴክስቱ እንተኮይንካ ተጋጊኻ ኣይፈልጥን እየ። እንታይ ዝብል እዚ ጽሑፍ እዚ፣ ሓደ ከማኻ እዩ፣ ኤሪትሪያን ፕሬስ ማለት፣ ንስኻ ንህወሓት ትድግፍ፣ ንሱ ንሻዕብያ እዩ ዝድግፍ። ካልኣይ እንታይ እዩ ዝብል ዘሎ? ኤሪትሪያን ፕሬስ እኳስ ልሳን ኮይኑ ኣይኮነን ዝዛረብ ዘሎ። ሓደ ናይ ህወሓት በዓል ስልጣን ወይ ላዕለዋይ ካድረ ከም ዝሓተቶ መሰረት፣ መሳርያ ተዝፍቀደልና፣ ባሕሪ ፈቒዳ ዘድሊ ናውቲ ተተኳሲ ተዝህቡና እሞ፣ ኣብ ኢትዮጵያ እውን ንኻልኦት መለዓዐለ፣ ብፍላይ ንፋኖን ንኦነግን፣ ስለዚ ኣብ ኣዲስ ኣበባ ዘሎ ስርዓት ክንድምስሶ ምኸኣልና። እታ ሓንቲ ጥራሕ ትወስድ እንታይ እያ? ባሕሪ ፍቐዱልና እሞ ነእቱ እዩ ዝብል እምበር፣ ሂብናዮ፣ ፈቒድናሉ፣ ክፍቀድ ይኽእል እዩ ዝብል እኳ የብሉን። There is nothing። እዚኣ ትንበብ ድያ? እዚኣ እታ ካልኣይቲ ሶርሰይ። ደሓን፣ ኣነ ኦኬ። ርኢኻ፣ ንሳ ይረኽዋን ኣነ። እዚኣ ኦልረዲ ግን ይንበብ ስለ ዝኾነ፣ ኖ፣ ኖ፣ ደሓን። ኣብዚኣ ስለ ዝበልካ ኦልረዲ፣ ኣብ ዘየለ ኣሎ ስለ ዝበልካ፣ ክልቲኤን የቕሪባ ኣነ። ኖ፣ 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 ክልቲኤን ደሓን፣ የቕሪባ። ኦኬ፣ ስለ ዘይቀረበ ንሱ፣ ነዚኣ እኮ ኢላ ኢልካያ። ዘይበለት እናሃለወት ኣላ እንተ ኢልካሲ፣ እቲ ናይ፣ እዚኡ ናይ ትግራይ ዶክመንቴሽን ዝብል እውን the same way ኢኻ ክትትርጉሞ ማለት እዩ። ጌጋ እዩ። ኣብዚኣ ደልየትልካ። Of course። ኣነ ሚኪ፣ ሓንሳብ፣ ሓንሳብ እሞ ደሓን፣ ክውድእ። እሞ ርኢኻ እንዶ። ትክክል ኢኻ። ብተባህላ፣ ንኣብነት ኢንተንሽንካ ኢኻ ገሊጽካ ዝብል እምነት እዩ ዘለኒ። ኣይኮነን፣ It has nothing to do with what it says on this page። ጽቡቕ ክትዛረብሲ፣ ክትትንትን እንተኾንካ፣ ኣነ ዝበልክዎ እንዲኻ ትደሊ ሓቀይ። ሓንቲ ቆሪጽካ ምምጻእ ተይኮነ፣ ክልቲኤን ተጠቒመ ደ ኢለካ፣ ዓንተወይ እውን ኢለካ፣ ሕዚ ኣይኮነን ኢለካ። By the way፣ እዚኣ ዝተዛረብካዮን ትጽሕፉን ክልተ ነገር እዩ። ስምዓኒ እንዶ። ይሙግተካ እዩ ዘሎ። ስምዓኒ እንዶ እሞ። እታ ናይ ትግራይ፣ ናይ ኤሪትሪያን ፕሬስ ኣንብባ እንዶ ባዕልኻ እሞ። ኣንብባ፣ ደሓን ኣንብባ እስኪ በሎ። እዚኣ እንታይ፣ እዚኣ ኦልረዲ ክሰደልካ እንዶ። ወግዓዊ ኣዋጅ፣ ወግዓዊ ኣዋጅ እውን እታ ዝተጻሓፈታ ድያ? እዋ፣ ብትግርኛ እንድያ፣ ኣንብባ፣ ጸገም የብሉ። ወግዓዊ ኣዋጅ ይብለካ ኣሎ፣ ኣብ ቀረባ እዋን ተጸበይሉ እዩ ዘርዚርዋ ዘሎ። እሞ እንታይ ማለት እዩ? ሂብናኩም ማለት ድዩ? ወግዓዊ ኣዋጅ ክንበብ ይብለካ ኣሎ። እሞ ሂብናኩም ማለት ድዩ ባሕሪ? ሂብናኩም ማለት እወ ወግዓዊ ኣዋጅ ክንበብ እዩ ማለት ርኢኻ ሞስማዓኒ። ሂብናኩም ማለት እሞ ኣይኮነን፣ ሂብናኩም ማለት ኣይኮነን። ክንህበኩም ኢና እዩ ዝብለካ ዘሎ። ዓሙት እሞ ትግርኛ ከምህረኩም ዲኻ ትብለና ዘለኻ? For what? ክንህበኩም ኢና ማለት እዩ። ወግዓዊ ኣዋጅ ሂብናኩም ኢና። ብናትካ ርእሲ ድዩ እዚ ወይስ ብቲ ትግርኛ? እታ ቋንቋ ተርጉመን። በቲ ትግርኛማ ወግዓዊ ኣዋጅ ክእወጅ እዩ፣ ባሕሪ ኣክሰስ ክትህብያ ንትግራይ እሞ ወግዓዊ ኣዋጅ ክእወጅ እዩ ክብለካ ከሎ፣ ወግዓዊ ኣዋጅ ክእወጅ እዩ፣ ባሕሪ ንክትህብ ኤርትራ ድልውቲ እያ ማለት እዩ። እስከ ንበባ ክሳዕ መወዳእታ፣ ከምኡ እንተ ኢላ ንስማዕ። Research and documentation, by the way, okay፣ ከማኻ እዩ ኣይኮነን ዶ? ፕሮ ሻዕብያ እዩ እምበር ሻዕብያ ዘይክኸውን። By the way፣ ከማይ ማለት እዩ። ሳልሳይ ሶርስ፣ by the way፣ ኤርትራ ኣይኮነትን እዚ። ማለት እዩ። እስኪ ንገረኒ። ከማይ ማለት? ንኣፍልጦኹም ዶክተር ሃይለ ንስኻ ንሽሕ ህወሓት ኢኻ ትውክል። ሓንሳብ ሚኪ። ተጋጊኻ። ሃፍቲ ኪሮስ ትፀርፎ ዘለኻ ንምንታይ እዩ? ሃፍቲ ኪሮስ ኣይፅረፍክዎን እኮ። 8 ደቂቃ ኣለኒ። ኣብዚ ዘርኣኻኒማ ሚኪ፣ ንሃፍቲ ኪሮስ ፀርፈ ኣይኮነን። እቲ ሪሰርች ዶክመንቴሽን ተነፂልና ኣለና። ፅናዕ እሞ፣ ሃፍቲ ኪሮስማ ተነፂልና ኣለና ካብ ግዜያዊ ምሕዳር የለናሉን እንዲ ኢሉ ሓቀይ መግለፂኡ ሰሚዕካዮ ዶ? ኣይበለን። ጌጋ። እዚ እዩ ትፅሕፍ ዘለኻ ንስኻ። ናይ ትማሊ እሞ ሪኢኻ እንዶ? ኣይበለን። ኖ፣ ፅናሕ፣ ሰልጠነ ኣወድእኒ እሞ ሓንሳብ ሓዘለይ እሞ ሓዞ። ትማሊ ግን ክሓቶ ደልየ ዶክተር ሃይለ ዋላ ንዓኻ እውን ሚኪ። ሓንቲ ደቂቃ ሃበኒ ግዲ የብልካን። ኖ፣ ቅድሚ ምኻድካ ሃይለ፣ እቲ ሪሰርች ዶክመንቴሽን መን ምዃኑ ትፈልጦ ዲኻ? ፈልጦ እየ። መን እዩ? እንታይ ኢለ እየ እዚ ዝገልፆ እምበር ፈልጦ እየ ብደንቢ ፈልጦ እየ። ዘይትገልፆ? Why not ዘይትገልፆ? ኖ፣ ሓንሳብ ኣነ ስለ ዝፈልጦ እየ፣ ትፈልጦ ከይትፈልጦ ክፈልጥ ደልየ እየ። መን ይብለካ ኣለኹ። ፈልጦ እየ ብደንቢ ይብለካ ኣለኹ። ፈልጦ እየ። መን እዩ? ግለፅ እስኪ፣ መን እዩ? ሻዕብያ ድዩ? ኣነ ሻዕብያ ምዃኑ ባዕሉ ይፈልጥ እምበር ኣነ ድየ ዝፈልጦ መን ምዃኑ። ኤርትራ ሂባ ኢልኻ እቲ ዶክመንቴሽን ዝብል ዘሎ ሪሰርች ኣነ ፈልጦ እየ እኮ እብለካ ኣለኹ። ፈልጦ እየ። ከም ልሳን ኤርትራ ኢኻ ኢልካ፣ by the way። ኤርትራ ባሕሪ ትወላ ንሰራዊት ትግራይ ኢኻ ኢልካ። እዚ ወንጀል እዩ። ብስሩ እውን ተውቃዓ ኢኻ ንትግራይ፣ ንሰራዊት ትግራይ እውን ብስሩ ክሪሚናላይዝ ትገብሮ ኢኻ እዩ። ዘይተባሃለ ድማ ዘየለ ተዝህሉ እኮ ካሊእ ዘረባ እዩ። ግን የለን። እዚ ፅሑፍ እዚ ዝብል ናይ ህወሓት ሓደ በዓል ስልጣን እዚ ተትገብሩልና ንኣብይ መኣለናዮ፣ እዚ ኣዋድ ኤርትራ ትደሊ ንዚኣ ንምንታይ ኢኻ ንስኻ ትሕሽከር ማለት ንምንታይ እዩ ሰራዊትና ዝመውት? For what? For what? የሳይ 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 የስ፣ ትኽክል። ሚኪ ራያ ሃይለ ደደቢት በቃ ደደቢት ሚድያ ዓፂቱት ናለ በይኑ ማንም ኣይምልሰሉ ማንም ኣይናገሮ ሓቂ ይመስሎ ነይሩ። ኣምዚኣ ገይሩ ሓሪፍ ብፅቡቅ ልምጉቶ ስለለግነና ደስ በሃሊ ሓሪፍ እዩ። ክቕፅል እኒአዎ ንብል እንደሊ። እሺ ቤተሰብ፣ ሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብልገራረሙ ቪድዮታት ክምለስ እየ። ያው ድምፂ ንእሽተይ ሰዓል ነገር ስለ ዝሓዘትኒ ይቅርታ ንሓተትኩ። ሰብስክራይብ ምግባር ላይክ ምግባር ኣይትረስዑ። ናዚ ቻናል እዚ ቤተሰብ ኩኑ ኢኹም። እስካዕ ቀፃሊ ንጋነ ሰላም።